Amigos, amigos, amigos. እንኳዕ ደሓን መጻኹም ካብ ርሑቕ መጻኹም ሰራሕተኛታት ኣሚጎስ እንኳዕ ደሓን ረኸበና። ኣብዚ ብምቕጻል ኣይተ ደስታ ገብረ ጻድቃን ዳይሬክተር ሰሜን ዲስትሪክት ናይ እንኳዕ ደሓን መጻኹም መልእኽቲ ከሕልፉልና እዮም። ንኣይተ ደስታ ብኽብሪ ናብ መድረኽ ሰኒለ። እሺ ከመይ ሓዲር እሞ እንኳዕ ኣጋኒና ክብል ይፈቱ መጀመርያ ያው ብዲስትሪክት ደረጃ ንመጀመርያ ግዜና እዩ ከምዚ ዓይነት ፐርፎርማንስ ቤዝ ዝገበረ ሰራሕተኛ ሪኮግናይዝ ክግበር ትትካል እውን ብኦቢሉ ብዙሕ ካባና ትፅቢት ገይሩ ንቅድሚት ክስጉም ንምግባር ዓብይ ሮል ኣለዎ ኢሉ ብምእማን እዚ ናይ ሽልማት ስነ ስርዓት ፐርፎርማንስ ቤዝ ዝገበረ ሽልማት ካብኡ ሓሊፉ ድሞ ለይተሸለመ ቅርንጫፍ ወይ ድሞ ሓደሽቲ ቅርንጫፋት ዝኸፈትናየን እውን ካብዚ ተመክሮ ወሲደን ንቐጻሊ እንታይ ዓይነት ስራሕ ክሰርሕ ኣለኒ ከመይ ጌርና ሰራሕተኛና ሞቢላይዝ ጌርና ኦርጋናይዝ ጌርና ሰራሕተኛታትና لقدميت أميكوس أو أنفتهم بلانات هم جرنا لقدميت كنوصلون قبل عوي أستواتق قبلوا سل الحساب أبزي عوي experience share نجاورلو مدرخيو مالتي سلازي زي قليل نجار يا خناي مالت أنا كاب experience هاي بزحت كالت نايم مسرح عدل قاطع من نيرو أميكوس زي في اللي بالملكة عمد كيمولو أب شد الشورحي سرحتنيا تصبو بزح كي سرحنا نشتي سرحنا نشتي موكر ناس عوي سرح مسرح ريكوغنايز غيرو لخد كلام غانو الوعلي قريب مني أنا expect يقول قانون دي سوا خينا بخمس درجة همز عنت كهلي يلول ترشمي نارني خزون بتماسسالي سخاتمون خم يهم expect تقولي لي حسب سلازي زي لأنا عوي assignment يو خالوتون تمكروزي وسيرهم مالت قبلهم مع أنتي أبشلمات اللي يستهدفوا أكلات next صريحة كشلم هم الكال شلمات مالت من مالت يخوني جنت تلعب بنكر خبري ناود سبينا سلازي زي أو قمتنا لمدنا نكاففلو مالت لمدي شير نقاورلو مدرخ كون تسفانا غورخو صنحتكم سناي كون يمنا يعني لي يعني لنا دستش كابزي بمقصال يوم كاب هيد اوفيسون اندالك قبل ما اخلنا ترخيب سلازلو من الوقت يزاريو يمدركو علامه مندنو ميلو لقطاي يتيازو اقد تنش يوم እንድታብራራለን በዛው ከመድረኩ ጋር እንድትገናኝ ብዙ ጊዜ እምቢ ስለምትለኝ መድረክ ላይ ወደ መድረክ እስኪ እንዳልከን በክብር ጋብዘኝ። እንዴት ናችሁ? ያው ብዙ ምለው ነገር የለም በርግጥ ያው አማን ትንሽ ሊያግዘኝ ይችላልና እንግዲህ ዛሬ 12 ዓመት አካባቢ አሚጎስን በአንድ ቢሮ ውስጥ ነው የማውቀውና በዚህ ልክ አሚጎስን ማየት በዲስትሪክት ደረጃ ሆኖ አሚጎስን ማየት ምን ያህል እንደሚያስደስት አሁን የተሰማኝ ያለውን ስሜት መግለጽ ራሱ ይከብደኛል። በዛ ሰዓት አሚጎስን ጆይን ባላረግ ኖሮ ምን አይነት ህይወት ነበር የሚኖረኝ ብዬ አስባለሁና በጣም ደስተኛ ነኝ። የእውነት ለመናገር ከናንተ ጋርም ስለምሰራ በጣም ደስ ይለኛል። እንግዲህ በመቀጠል ያው እንግዲህ ዛሬ የተገናኘ ነው የስድስት ወር የስራ አፈጻጸማችንን በማስመልከት ሪኮግናይዝ የሚደረጉ ማመስገን ያለብንን ስታፎቻችን ማመስገን ያለብን ብራንቾቻችንን ማመስገን ስላለብን የተገናኘ ነው። ምስጋናው ግን ያው የምትመሰገኑ ብራንቾች ወይ ደግሞ የምትመሰገኑ ስታፎች ለሌሎች ማለትም አዲስ ጆይን ላረጉን ብራንች ማናጀሮች ልምዳችሁን እንድታካፍሉበት በምን ይሄ ውጤት በምን ሊመጣ እንደቻለ እንድታካፍሉበት ያው ከሱ በተጨማሪ ደግሞ የማንተዋወቅ ሰዎች በደንብ እንድንተዋወቅ ነው።
ትናንትና ማላቃቸው ሰዎች ጋር ባህሪያቸውን ማላቃቸው ሰዎች ጋር አመሸው ደስ አለኝ። ስለዚህ ምን ማለት ነው እናንተም ዛሬ እንድትዋወቁ እንድትገናኙ ያው እንግዲህ አንድ ማዕድ እስከምንቆርስ ድረስ አንድ ላይ እንድንበላ ነውና ይሄንን ማዕድ ያው በጋራ እንድንቆርስ በደንብ ያግዘናል ማለት ነው። እንግዲህ ከዛ በመቀጠል ምናልባት እንግዲህ 6 ወሩን ያለፉት 6 ወራት የሰራነው ስራ አመርቂ ባይሆንም ግን ያቺንም ያመጣናትን ውጤት ያመጡልን ሰዎች እናመሰግንና ቀጣይ ደግሞ ምናልባት ጌታሁንና ሰለሞን በደንብ ብሪፍ ያደርጉናል። እንዴት ነው 13 ቢሊዮን ላይ መድረስ የምንችለው? እንግዲህ 13 ቢሊዮን ፕላን አድርገናል። እንግዲህ አዲስ የመጣችሁን ብራንቾች የአሚጎስን አሴት 13 ቢሊዮን እናደርሳለን ብለን እዚህ ውስጥ የነበሩም ሰዎች አሉ። በሰዓቱ ፕላን ስናደርግ 13 ቢሊዮን መድረስ አለብን ብለን ፕላን አድርገናል። የሚቀረን አሴት አለ ማሟላት ያለብን። ይሄንን ደግሞ እናንተን ይዘን እናሳካለን። በጣም በአስቸጋሪ ሁኔታ ውስጥ ራሱ ሆነን ይሄንን እናሳካለን። አሳክተንም ደግሞ ነገ ያው የተሻለ ነገር ይኖረናል። አሚጎስ ቤት ስንሰራ እንግዲህ አሴቱ ሲያድግ እኛንን የምናድገው መጀመሪያ ምናልባት የአሚጎስ ፔድ አፕ ሼር ከ30% በላይ በስታፍ ላይ እጅ ያለ ነው። ከ30% በላይ ይሄ ማለት ምን ማለት ነው? እኛ ኢንቨስት እናደርጋለን። ብዙ ሰው ሼር አለው፣ ትላልቅ ሼር ያለው ስታፍ አለ። ይሄ ማለት ነው የምንሰራው ለራሳችን ነው ማለት ነው። ስለዚህ እንዴት ብለን 13 ቢሊዮን አቺቭ እናድርግ የሚለውን ከነጌታሁን ጋር እንማከራለን። ሐሳብ ያላችሁም ሼር ታደርጋላችሁ ማለት ነው። እንግዲህ በመጨረሻም ያው የተሸለማችሁ ወይም ደግሞ የምትሸለሙ ሰዎች እንኳን ደስ አላችሁ ለማለት እወዳለሁ። አመሰግናለሁ። እሺ እናመሰግናለን አቶ እንዳልካቸው። ካብዚ ብምቕፃል ድማ ታና ቢቲቢን ቢቲኤስን መማየጢ ፅሑፍ ዝኣርበሉና ኣይተ ጌታሁን ታፈሰ ናብዚ ናብ መድረክ ብክብሪ ሳሚለ ሕፅር ዝበለ መማየጢ 4 ኣልኮን ምይጥ ኔና ብለ ፕሮግራምና ሞ ልኡ መልዐ ዝኸውን ማለት እዩ የፕሬዘንት ገበረልኩም እዚ ትፈልጥዎ ላሸገርኩም ማለት እዩ። ኣብዚ ዝኒኦ ፕሬዘንቴሽን እንታይ ኢና ሒዝና ኔና 6 ነገራት ሒዝና ኔና ሓደ መእተው ኔና ካብኡ ቪዥን ሚሽን ቫሉስ እዚኦም ክሸግሮም እየ ደጋግመን ትቁጥማት ስለንፈልጦም ልጋሻ ቪዥንካ ሚሽንካ ክትነገሮ ግድን እዩ። ንስኻትኩም ግን ኣጋይ ስለዘይኮንኩም ትፈልጥዎ ኢኹም ናብ ባዕልኹም ኢኹም ንባዕልኻስ ና ተኽለወይኒ ስምስ ተኽለወይኒ ስምካ ኢልካ ምንጋር ማለት እዩ። ና ጌታቸው ስም ጌታቸው ኢልካ ምንጋር ስለዝኾነ እዚኦም ክሸግሮም እየ ማለት እዩ። ካብኡ ኦብጀክቲቭ ናዚ ዲፓርትመንት እንታይ እዩ ልብል ንሪኢና ካብኡ ድማ እዚ ፋይናንሻል ፕሮጀክሽን ከመይ ኢና ታርጌትና 13 ሚሊዮን ከመይ ኢና ነብፅሕ ልብል ብዝርዝር ንሪኢና ካብኡ መወዳእታ ከመይ ጌርና ኣቺቭ ንገብሮ ልብል ካባኻትኩም ተወሰነ ሓሳብ ቀበል እየ። ካብኡ ላብ ዲክሽን ንሓልፍ ኢና ማለት እዩ። ልመእተዊ እንታይ ኢና ንገብር ማለት ለውጥ ፕሬዘንቴሽን ና ፋይናንሻል ሞቢላይዜሽን ማለትና ና መንበርስ ዲስትሪቢሽን ኣሎ ማለት እዩ። እዘን 4 ወርሒ ካብ ማርች 1 ዝሓለፈት ማለት ክሻዕ ጁላይ 7 ብናይና ሰነ 30 ማለት እዩ። ክሻዕ ሰነ 30 ዘሎ ፕሮጀክሽን ዝሓዘ ማለት ና ክልቲኡ ና ቢቲቪ ና ና ቢቲሲ ማለት እዩ። ክልቲኡ ዝሓዘ እዩ ማለት እዩ። እዚኦም ጃምፕ ገብሮም ኣለኹ። ኤክስፔክትድ ኣሴት ንገብሮ ማለት እዩ ክንደይ እዩ? ኣብ ጁላይ 7 ማለት ሰነ 30 2018 13 ቢልዮን ክንበፅሕ ታርጌት ኣለና ማለት እዩ። ሕዚ ክንደይ ኣለና? as of February 28 ክንደይ ኣለና? 5.6 as of December 31 ክንደይ ነርና? 4.6 ጃንዋሪና ፌብሩዋሪ ክንደይ ወሲኽና? ኒርቱ 1 ቢልዮን ወሲኽና ኣብ 2 ወርሒ ማለት እዩ። ኣብ 6 ወርሒ ሰራሕናየስ ኣብ 2 ወርሒ ኣሳኺዕናዮ ኣውረድ ዘውዝኒ ኣብዚ ሪፖርትና 6 ወርሒ ኣያቲ ኔክስት ማርች 31 ና ሓደ ኳርተር ንግምግም ተለና ሽዑት ክንሪኦ ኢና። ግን ሪኢኹም ኢኹም ዝዕብየት ማለት እዩ ኢሚዲየትሊ 1 ቢልዮን ዝኣክል ኣብ 2 ወርሒ ምውሳኽ ማለት ቀሊል ነገር ይኾነ ማለት እዩ። ፅቡቕ ይስራሕ ኣሎ ማለት እዩ። ካብኡ ታርጌትና ኤክስፔክት ንገብሮ
ካብ ማርች 1 ክሻዕ ጁን 7 2026 ክንደኢና ክንበፅሕ ዘለና ተልና 13 ቢልዮን ንምብፃሕ ያው ዝሓ ከዝበፅሕና ነና መቕናስ ማለት እዩ ሒሳቡ ቀሊል እዩ ሶ 7.3 ቢልዮን ክንበፅሕ እዩ ዝትልምና ዝታርጌትና ማለት እዩ ዘም ከዚ ንዝርዝሮም ዘም ከዚ በቲና ንሪኦም ኩሎም እዚኦም 7.3 ንምብፃሕ እዩ ማለት እዩ 7.3 ክንበፅሕ ማለት እዩ ብራንች ኤክስፓንሽን ኣለና ዝሓዝናዮ ማለት እዩ ከዚ ኣብ ማርች ኮይና 24 ብራንች ኣለና ኣብ ሰሜን ዲስትሪክት 10 ብራንች ኣለና ኣብ ማርች ኮይና ማለት እዩ ኣብ ማርች ኮይና ኣፕሪል ክኸፈቱ ኤክስፔክት ንገብሮም 7 ብራንች ንውና ኣብ መቐለ 2 ብራንች ሸራሮ ቦሌ ብራንች ቤቴል ብራንች ሃዋሳ ብራንች እና ጅማ ብራንች እዚኣቶም ኣፕሪል ስራሕ ክጅምሩ እዮም ኢልና ኤክስፔክት ንገብር እዚኣ ያው ለኣማን ብኸዚኦም ክጓየዮም ክሕግዘና ምንቲ ማለት እዩ 13 ቢልዮን ንምብፃሕ ክሕግዝ እዮም ዘና 4 ብራንቻት ሓደሽቲ ክንደይ ሃም ለምፃር ይውን እዚ 1 ቢልዮን ናያተን ቫልዩ ኒዎ እዩ ጃንዋሪ እን ተኸፊተን ስለዚ ናያተን ቫልዩ ስለ ዘለዎ ማለት እዩ ተወሰኽቲ ኣብ ኖርዝ ሪጅን 3 ክህልዋና እየን ማለት እዩ ኣብዛ ኔክስት ወርሒ ማለት እዩ ኣብ ኣፕሪል ሶ ኣብ ኣፕሪል ኮይና ድማ 2 ብራንች ክውስኻ እየን ደብረ ብርሃንና ደሴ ብራንች በዚህ ብራንችና 31 ይበፅሕ ኣሎ ማለት እዩ ከዛ ኣብ መይ ኣብ ግንቦት ድማ ሓንቲ ብራንች ትውስኽሞ ሰነ ስራሕ ትጅምርላ ማለት እዩ ኣብ ሰነ ኮይና ከዚ 35 ብራንች ሒዝና ክንቕፅል ኢና ከም ኣሚጎስ ማለት እዩ ዘን 35 ብራንች እዚአን እየን 13 ቢልዮን ከውፅሑ ኣሴትና ኢልና ኤክስፔክት ንገብሮ ኣለና ማለት እዩ መንበር ከመይ ከዚ ብመንበር ኢና ኤኒቲንግ ኤኒዌይ እዚ መንበር እዚ ክነግረኩም ተለኹ ማለት እዩ እዞም መንበር እዚኦም ብኳሊቲ ለ ማለት እዩ ፕላቲኒየም ኢና እንደሊ ገፋት ኢሉ ንእሽተንካ ዘልሓተልና ጎልድ ሲልቨርና ብሮንዝ ኣይሕሰብ ስለዚ እዚ ድማ ናይ ካትም ፃዕሪ የድልዮ ማለት እዩ عشر سلسلة بيلين أسيت كولكشن قبل تخينا كنحبر كنكل لنا مالتي سلازي كاموتو إيش جمريت إيشنا برجز الحلفة كلتا كوارتر أب سفح ناي موبلايزيشن صراحة تسأل هنا كالوت أكتيفيتيونا فتسرنا تسأل هنا سلازي تزحلفة كوارتر سفح زبالة جام أب بشوفتو أكاينا هنا أو تنكرن دخمون قنتاتناهم بزقبا فتشنا متينا إنا مالتي قندما كم أميغوس بهلو سكاب حزي قدم من دالك سيناقر نبر أميغوس مسارات maybe ندالكم كسراتين شو عند سلنا نبرة بسوست ندال سراتين شنو نبرنا بتنش بيت نتجمعون كذا يالا أنا ما استوصل maybe ندالكم الزيلاء نتاجزين بوقتهم بتنش إنكسك أسي بنبرة بساعتين motivation نبرة certificate ميست نبر ولا تمتسوس متبر يست نبر لذي كذا جمرونو كاو جميريوت بحالناي صبو سريحة ولا قبو هاخون صبو سريحة قندما thank you زبل بحالي زسانا حقيقنا حز جمرة سلذي كونا حزوون نصبو من كساس زرعي برانكس كمون سراح تانياتنا نمتبع تبيلو ولا كواك نتز قبلنا سراح يفتسمنا مرقز جن كنا تابع سلزلنا ناي نقع ما ناي عندنا برنامج دارنا لنا سلزي ياو እንግዲህ በትልቁ ነው የምንጀምረው አጓጊ በሆነ ማለት ነውና ከም ካምፓኒ ከም አሚጎስ top of the top branch ማን ይመስላችኋል እስቲ top of the top ዘሎ top of the top እሺ አሪሜ ሽረ ብራንች
بزقرو ملكعتات بيد اوفيس كم برانشون كم برانش بتي 19 سيز بحال ايفالويشن اتشيف زغورو بقدامنت دجن منغشا دجن كافتم نفعت فاينانس Amigos.